ጓል ንጉስ። ጓል ንጉስ ብኹሉ እንትናኣ ጽብቕቲ፣ ሕፍቲ ዘይብላ ግርማዊት ውቅብቲ፣ ፍቕራ ካብ ወይኒ ጽብቕ ይበልጽ፣ መኣዛ ቅብኣ ካብ ኩሉ ቀመማት ይምርጽ። ዕጽዊ ዔላ ሕቱም ዓይኒ ማይ ተሸጎረ ገነት፣ ናይ ማይ ህይወት ዔላ ዝፈስስ ፈልፋሊ። ምኡዝ ጨናታት ንፋስ እተንፍስ፣ ንዝነቐጸ ሩባታት ተጥልል ተለስልስ፣ ንጎረሮ ወላዲኣ ፈታዊኣ ተተርክስ፣ ናብኣ ዝመጽእ ኩሉ ብኣኣ ይሕጎስ። ኣብ ቅድሚ ፈታዊኣ እተተኽለት ወይኒ ፍሪኣ እትህብ፣ ፈታዊኣ ይመጽእ ክቡር ፍሬታቱ ካብኣ ይምገብ። ልባ ንፈታዊኣ ንቑሕ ኣይትድንጉን ማዕጾ ምስ ዝኹሕኩሕ፣ ንልቢ ወላዲኣ ፈታዊኣ ንምሕጓስ ኩሉ ግዜ ድልውቲ፣ ኣይትስልክን ባህ ዘብሎ ንምግባር ለይቲ ምስ መዓልቲ። ፈታዊኣ ካብ ሽሕ እተመርጸ ጻዕዳን ቀይሕን ጽሩይ ወርቂ ብፍጹም ግርማ ዝተኸለለን ቅብኡ ምኡዝ ሽቶ ስሙ ዝፈስስ ቅብኢ ኣፉ ኣዝዩ ጥዑም ኩሉ እንትናኡ ፍትዊ። ምስ ሰንደቕ ዕላማ እተፍርህ ከም ሰራዊት ፍጽምቲ ብወላዲኣ ፈታዊኣ እትጓሰ መርዓት ፈታዊኣ ዝንእዳ ካብ ኩለን ኣዋልድ እተመርጸት ብፈታዊኣ ተደጊፋ ብየማናይ ሓይሊ ዝጸንዐት ኣስኣሰር መጓሰ ንጉሳ ጓሳኣ እትወፍር ኣብ ጽላል ፈታዊኣ ባህ ኢልዋ ትነብር። ብናይ ፍቕሪ ሰንደቕ ዕላማ እተኸብበት ኣብ ብርሃን ወላዲኣ ፍትዋ ዝኾነት ንፍትዋ ትደልዮ እሞ ስኢናቶ ዘይትፈልጥ ኣብ ህይወቱ ዝተሰረተት ስለ ዝኾነት። ብድምጺ ፈታዊኣ እትሕጎስን እትሕይልን ድምጹ ትሰምዕ እሞ ብድምጹ ትዝምርን ትእልልን ብተድህየሉ ግዜ ይሪኣ ብምስዓም ኣፉ ይስዕማ ብፍቕሩ ይምግባ። ድምጽኺ ኣስምዕኒ ገጽኪ ኣርእይኒ ይብላ። ብድምጺ ፈታዊኣ ትሕጎስን ደስ ይብላ። ንሱ እውን ብኣኣ ባህ ኢልዎ ይሰምዓ ይሪኣ። ንሳ ናቱ ንሱ ናታ ስጋኡን ምልኣቱን ንፈታዊኣ ብኡ ተፈጥረት ምስኡ ኣቐመጣ። ሓደ ኣቦኣ ንሱ ፍትዋ ኣምላኻ ብቓሉ ገይሩ ብምሕጻብ ማይ ኣጽረያ። ንርስሓታን ዕጣራን ብደሙ ቀዲሱ ዓደጋ። ምእንትኣ ኢሉ ርእሱ ህይወቱ ሂቡ ተበጀዋ። ብዘይ ነቅጽ ቅድስትን ክብርትን ገበራ። እዛ ጓል ንጉስ እዚኣስ መን እያ? እታ ማሕበር ክርስቶስ ብኽቡር ደሙ ዝዓደጋ፣ ቤተ መቕደሱ ታቦቱ ዝዓርፈላ፣ ደጌታት ሲኦል ዘይሕይልዋ፣ መርፈታት መንግስተ ሰማያት ዝተዋህባ፣ እታ መርዓት ንመርዓዊኣ እተዳለወት ተሰሊማ። እዛ ጓል ንጉስ እዚኣስ መን እያ? እታ ማሕበር ክርስቶስ ብኽቡር ደሙ ዝዓደጋ፣ ቤተ መቕደሱ ታቦቱ ዝዓርፈላ፣ ደጌታት ሲኦል ዘይሕይልዋ፣ መርሖታት መንግስተ ሰማያት ዝተዋህባ፣ እታ መርዓት ንመርዓዊኣ እተዳለወት ተሰሊማ። ሃሌሉያ! ኩሉ ክብሪ ንጎይታ ክብሪ ይኹን።